ኢየሱስ ጎይታ እዩ። ኣሜን። ሎሚ ክንካፈሎ ዝሓሰብኩ ሓደ ሓሳብ እዩ። እሱ ከዓ ሓደ ነገር የድልየካ እዩ ዝብል እዩ። አንድ ነገር እሱን ነው የሚያስፈልግህ። ኢየሱስ ጎይታ እዩ። እግዚኣብሔር ጥራይ ዘድልየካ በሉ ንሓውካ እስቲ። ኢየሱስ ጎይታ እዩ። አንድ ነገር እመኛለሁ፣ እሱም እግዚአብሔርን መሻት። ፕሬዝ ጋድ። ምኞትና እንታይ እዩ ሎሚ? ኢየሱስ ጎይታ እዩ። ንጸሊ እስቲ። ኢየሱስ ጎይታ እዩ። ፕሬዝ ጋድ። ታንክ ዩ ጂሰስ። እግዚኣብሔር ኣቦ ተመስገን። ነመስግነካ ኣለና፣ ንባርኸካ ኣለና። ነዚኣ መዓልቲ እስኻ ሂብካና፣ ንቃልካ ተዛሪብና፣ ንብዙሓት ፈውሲ፣ ንብዙሓት ምንጋፍ፣ ንኣየራት ምልዋጥ፣ ንክፉእ ፍላጻኻ ምሕራም ክንገብር ጠጠው ስለ ዝገበርካና ነመስግነካ ኣለና። ኦ እግዚኣብሔር ኣቦ መንፈስ ቅዱስ፣ ጸላኢ ከም ዝሓስቦ ዘይኮነ፣ እስኻ ከም ትሓስቦ ስለ ዝኾነልና ኣብዚ በጺሕና ኣለና እሞ ተመስገን፣ ተመስገን፣ ጎይታ ተመስገን። ሕጂ እውን ነዚ ነገር ዝሰምዕ ዝኽልክል ፍላጻ ኩሉ ካብዚ ቤት ክርሕም፣ ክምታሕ በኢየሱስ ክርስቶስ ስም ይጽሊ ኣለኹ። በኢየሱስ ክርስቶስ ስም ከልካይ መንፈስ ይመታ፣ የሰው ሐሳብ ይመታ፣ የሰው ቃል ይመታ። በናዝሬቱ በኢየሱስ ክርስቶስ ስም የሰው ሐሳብ በፍጹም እዚህ ቤት አይሰራም። በማንኛውም አገልግሎት ላይ በጌታ በኢየሱስ ክርስቶስ ስም የሰው ሐሳብ እንከልክል እስቲ። ኢየሱስ ጎይታ እዩ። ከልክልዎ። ሃሌሉያ። እግዚኣብሔር ባዕሉ ክሰርሕ ኣብዚ ቤት፣ ባዕሉ ክዓይ። ሃሌሉያ። ናይ እግዚኣብሔር በረከት ብፍጹም ሓይል ክልቀቀልና ኣብዚ ቤት ንጸሊ። እግዚኣብሔር ይመስገን። ሰብ ክሓስብ ከሎ ይክልከል እዩ። እግዚኣብሔር ዝሓሰቦ ክፍጸም ከሎ ግን ባዕሉ እዩ ዝመጽእ። ኣሜን። በጌታ በኢየሱስ ስም የሰው ሐሳብ የተመታ ይሁን። ኣሜን። የእግዚአብሔር ሐሳብ እሱ ይፈጸም በጌታ በኢየሱስ ስም። በሰው ልብ ብዙ ሐሳብ አለ፣ የእግዚአብሔር እሱ ግን ይፈጸማል የሚለው ቃልህ በኢየሱስ ስም እዚህ ቤት እንዲፈጸም ጸለይኩ። በኢየሱስ ስም እንዲፈጸም ጸለይን። አባት ሆይ ተመስገን። አየራችን ሁሉ አንተ ተቆጣጠረው። የማንም አእምሮ እንዳይቆጣጠረው፣ የማንም ስብከት እንዳይቆጣጠረው፣ የማንም ቃል እንዳይቆጣጠረው ያንተ ቃልህ አየሩን ይቆጣጠር። በጌታ በኢየሱስ ክርስቶስ ስም አሜን። ፕሬዝ ጋድ። ኢየሱስ ጎይታ። ክብር ለጌታ ይሁን። ስለዚ አንድ ነገር እመኛለሁ የሚል ነው ዛሬ የምንካፈለው። አንድ ነገር ነው የሚያስፈልገን፣ እሱ ደግሞ እግዚአብሔር ነው። ፕሬዝ ጋድ። በዚህ ነገር ሳስብ የእግዚአብሔር ቃል የመጣልኝ ምንድን ነው? መዝሙር ዳዊት 27 ላይ ያለውን። ከዛ በፊት ግን የክርስቲያን ህይወት፣ ናይ ክርስቲያን ህይወት እንታይ እዩ? ቃልሲ እዩ። ፕሬዝ ጋድ። ቃልሲ እዩ። እዚ ኸዓ ኣይንጸልኦን። ምኽንያቱም እቲ ቃልሲ እናበርትዐ ክኸይድ ከሎ እስኻ እውን እናበርትዐኻ ኢኻ ትኸይድ። እምነት እናወሰኽካ ኢኻ ትኸይድ። ነቲ ቃልሲ ክመጽእ ከሎ እናሳገርካዮ ክትከይድ ከለኻ ኣብ ሓደ ኣንታ ኣሽሙ ኢኻ ትኣቱ። እምነት ኢየሱስ ጎይታ እዩ። ስለዚ ቃል ኣምላክ ክዛረብ ከሎ ኢቭን ኣብ ኤፌሶን እንታይ ይብለና? መጋደላችን ከደምና ከስጋ ጋር አይደለም ይብል። ከመንፈሳዊ አለቅነት ከስልጣናት ጋር ከነዚህ ጋር ነው ይላል። ኢየሱስ ጎይታ እዩ። ስለዚ ምስኦም ኢና ንቃለስ ዘለና። መናፍስት ብምንታይ? ብመንፈስ። ኢየሱስ ጎይታ እዩ። ክርስቲያን ብመንፈስ እዩ ዝቃለስ። ስለዚ ብመንፈስ እናተቃለስና ኣብዚ በጺሕና ኣለና። ሕጂ እውን ካብዚ ቀጺልና ኸዓ ንበጽሖ ክንርኢ ኢና። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ኣሜን። እግዚኣብሔር ከብጽሐና እዩ። ኣሜን። እቲ ዝበሎ ክፍጽሞ እዩ። ኣሜን። ኢየሱስ ጎይታ። ድልዋት ንኹን ጥራይ። ድልዋት ንኹን። ኢየሱስ ጎይታ እዩ። ኣሜን። ስለዚ መዝሙር ዳዊት 27 እንታይ ይብል? ንርኣዮ ብሓደ። ኢየሱስ ጎይታ እዩ። ብጣዕሚ ዝገርመኒ ኣነ በዓለይ ነዚ ቃል ከንብብ ከለኹ መጀመርታ ኣብ ላዕሊ እንታይ ይብል? ከእግዚአብሔር ጋር ያለው ሰው ድፍረት ይብል። ምስ እግዚኣብሔር ዘሎ ሰብ፣ ኣብ እግዚኣብሔር ዝተወከለ ሰብ፣ እዚ ሰብ ክዛረብ ከሎ እንታይ ይብል ዳዊት? ኢየሱስ ጎይታ። እግዚአብሔር ብርሃኔና መድኃኒቴ ነው ይብል። የሚያስፈራኝ ማን ነው? እዚ ሰብ እዚ ሕጂ እንታይ ክዛረብ ይጅምር ኣሎ? ቃልሲ ከም ዘለዎ፣ ፍርሃት ኣሎ፣ ግን ፍርሃት ግን ኣይሕዘንን እዩ ዝብል ዘሎ። ፍርሃት ኣሎ፣ ዝሕዝ ነገር ኣሎ፣ ዝጉትት ነገር ኣሎ፣ ግን ኣነ ኣይጉተትን። ምክንያቱም እግዚኣብሔር እንታይ እዩ? መድሓኒተ እዩ፣ ዘድሕነኒ ንሱ እዩ። ስለዚ ኣይፈርሐካን ይብለሉ። ፕሬዝ ጋድ። ቀጺሉ እንታይ ይብለሉ? የእግዚአብሔር የህይወቴ መታመኛዋ ነው። እግዚአብሔር የህይወት መታመኛዬ ነው። የሚያስደነግጠኝስ ማን ነው ኢሉ። ዘፍርሐኒስ መን እዩ? ምክንያቱም መድሓነይ ካብ ኣምላኽ እዩ። ኢየሱስ ጎይታ እዩ። ዘሰንብደካ ብዙሕ ነገር ክህልው ይኽእል እዩ። ክሕዘካ ዝኽእል ነገራት ብዙሕ ነገር ክህልው ይኽእል እዩ። ግን ኣብ እግዚኣብሔር ዝተወከለ፣ መድሃኒቱ ንሱ ዝገበረ እንታይ ይከውን? ኣይወድቅን። ኢየሱስ ጎይታ እዩ። ንኡ እዩ ዝዛረብ። ክፉዎች አስጨናቂዎች ጠላቶቼም ሥጋዬን ይበሉ ዘንድ በቀረቡ ጊዜ እነርሱ ተሰናክለው ወደቁ ይብል። ማይ ጋድ፣ ክንደይ ነገር እኮ እዩ። ናይ ክርስቲያን ህይወት ቃልሲ እዩ ዝበልኩኩም፣ እዚ እዩ። ቃልሲ እዩ። ዳዊት ብቃልሲ እዩ ዝሓለፈ። ዛትስ ዋይ እዚኣ ቃል ዝዛረበ። ሰራዊቱም ቢሰፍሩብኝ ልቤ አይፈራም፣ አይናወጽም እዩ። ሰልፍም ቢነሳብኝ በዚህ እተማመናለሁ። እግዚአብሔር አንዲትን ነገር ግን ለመንኩት ይብል። ፕሬዝ ጋድ። ሓደ ነገር ግን ንእግዚኣብሔር ሓቲተዮ። እዚ ብዙሕ ነገር ኣሎ፣ ብዙሕ መከራ ኣሎ፣ ዘሰንብድ ነገር ኣሎ። ተወኪለካ ኣለኹ፣ ከም ተድሕነኒ እፈልጥ ኣለኹ። ግን ካብዚ ዝበልጽ ነገር ሓደ ነገር ለሚነካ ኣለኹ ይብሎ። ኢየሱስ ጎይታ እዩ። እንታይ ይብሎ ኣሎ? ፕሬዝ ጋድ። ኦ ማይ ጋድ። በሕይወቴ ዘመን ሁሉ በእግዚአብሔር ቤት እኖር ዘንድ። ፕሬዝ ጋድ። ኣይገርመኩም? ብዙሕ ነገር ስሒቡ ኣምሊጡ፣ ብዙሕ ነገር ተቃሊሱ ወፂኡ፣ ብዙሕ ነገር ኣምሊጡ መፂኡ። ኣብ መወዳእታ ግን በቃ እግዚኣብሔር ስለ ዘሎ ኣምሊጠ ኣለኹ፣ ግን ካብዚ ዝበልጽ ነገር ሓደ ነገር እደሊ ኣለኹ። ኣብ ቤትካ ኮፍ ምባል ኢሉ፣ ኣብ ቤትካ ምምልላስ፣ ኣብ ሕላውነትካ ምንባር ኢሉ። ፕሬዝ ጋድ። እዚ እየ ዝደልዮ ዘለኹ። ኢየሱስ ጎይታ እዩ። ሓደ ነገር ዘድልየና እንታይ ከም ዝኾነ ትፈልጡ? ኣብ ቤት እግዚኣብሔር ምትካል፣ ኣብ ቤት እግዚኣብሔር ምምልላስ፣ ኣብ ቤት እግዚኣብሔር ኣብ ሕላውነቱ ምንባር። እዚ ካብ ኩሉ ነገር እንታይ ይገብረካ? የውፀካ። እዚ ኩሉ ተሓልፎ ነገር ክትንሕቆ ዝገብረካ እንታይ እዩ? ኣብ ህላውነቱ ምንባር። ኢየሱስ ጎይታ እዩ። እዚ እዩ ዘድልየና ንሕና፣ ካልእ ነገር ኣየድልየናን። ፕሬዝ ጋድ። ኣብ ህላውነቱ እግዚኣብሔርን አንድ ነገር ለመንኩት። እንታይ ኢና ንሓቶ ዘለና ሎሚ? ዳዊት እኮ ብዙሕ ነገር ይሓትት ነይሩ። ሪኢኹም? ከምልጥ እደሊ ኣለኹ፣ ክወፅእ እደሊ ኣለኹ፣ ዘሳድዱኒ ኣለዉ፣ ግን ይወድቁ ኣለዉ፣ ንስኻ ስለ ዘለኻኒ። ሕጂ እውን የሳድዱኒ ኣለዉ፣ ግን እዚ ኩሉ ደሓን ግደፎ፣ ደሓን፣ ደሓን፣ ደሓን። እዚ ኖርማል እዩ። ግን ሓደ ነገር የድልየኒ ኢሉ፣ ኣብ ቤትካ ምትካል፣ ኣብ ህላውነትካ ምንባር። ፕሬዝ ጋድ። ኣብዚ ምህላውኩም ቀላል ከይትገብርዎ። እቲ ስቃይ ብጣዕሚ ክበዝሕ ከሎ፣ እቲ ኣብዚ ኮፍ ምባልካ ኖርማል ይመስለካ። ምክንያቱም እቲ ስቃይ በርቲዑካ ኣሎ። እዚ ግን እንድሕር በርቲዑካ፣ ኣብዚ ኮፍ ምባልካ፣ እዚ ፍቕሪ እንድሕር ብደንቢ ሒዙካ፣ እቲ ትሓልፎ ስቃይ ባዶ ክትምካሕ ትጅምር። ፕሬዝ ጋድ። ክትምካሕ ትጅምር። ዳዊት ከምኡ እዩ። በቃ ኣብ ህላውነቱ ዝነብር። ክንደይ ነገር ሓሊፉሉ። ምስ ኣንበሳ ተቓሊሱሉ። ኣብ በረኻ ነይሩሉ። ብዙሕ መከራ ሪኡሉ። ኢየሱስ ጎይታ እዩ። ናይ ክርስቲያን ህይወት እዚ እዩ። ዳዊት ናይ ክርስቲያን መጸብራቕ እዩ። ካብኡ ካልእ ነገር ኣይንመሃር። እዚ እዩ ንመሃሮ። ስለዚ ኣሕዋተይ፣ ዘድልየና ሓደ ነገር እዩ። ኣብ ቤት እግዚኣብሔር ምትካል። ኣብ ቤት እግዚኣብሔር ምምጻእ ቀላል ከይመስለኩም። ክትመጹ ክንደይ ነገር ቃልሲ ኣሎ። የስ፣ ክንደይ መከራ ኣሎ። ገና ሰሙን እንዳመጸት ከላ ብዙሕ ነገር ይሓስበልካ እዩ ሰይጣን። ኣብ ስራሕኻ ብዙሕ ይሓስበልካ፣ ኣብ ቤትካ ብዙሕ ይሓስበልካ። ጥራይ ናብ ቤት እግዚኣብሔር መጺኻ ናብታ በረኸት ከይትኣቱ፣ መጺኻ ከይትካፈል፣ መጺኻ ምስጋና ከይትስውእ፣ ነዚኣ ከይትገብር ቃልሲ። ኢየሱስ ጎይታ። ዳዊት ኢሉ፣ እዚ እየ ዝልምነካ ኢሉ። ልማኖይ እዚ እዩ። እዚ ምስ ገበርኩም ልማኖኹም ኩሉ ክፍታሕ እዩ። ሎሚ ሕቶ ኣይትሕተቱ፣ ህላውነቱ ሕተቱ። ናይ እግዚኣብሔር ፍቕሪ ሕተቱ። ኣብኡ ምስ ኣተውና ክንምለስ ከለና እቲ ኩሉ ነገር ተቐይሩ ትረክቡ ኢኻ። ሙሴ ሓደ ግዜ ሸውዓተ መዓልቲ ኣብ ደመና ምስ እግዚኣብሔር ግዜ ሓሊፉ። እንታይ ኢሉ ኣብኡ? ወላ ሓንቲ ዝተዛረቦ ነገር የለን። ጥራይ ኣብ ቅድሚ እግዚኣብሔር እንታይ ኢሉ ኮፍ ኢሉ ግዜ ይወስድ ነይሩ። ካብኡ ምስ ተመለሰ ግን ገጹ እንኳን የንጸባርቕ ነይሩ እዩ ዝብል ቃል ኣምላኽ። ኢየሱስ ጎይታ እዩ። ህዝባት ሪኦሞ እንኳን ሞገስ፣ ኣብ ቅድሚኦም ሞገስ፣ ዝተዛረቦ ነገር ኩሉ ይሰምዑ። ኢየሱስ ጎይታ እዩ። ፕሬዝ ጋድ። ሃሌሉያ። ስለዚ እግዚኣብሔር ሎሚ ሓደ ነገር የድልየኒ እዩ በልዎ። ንሱ ኸዓ ንስኻ ጥራይ ኢኻ። ንሱ ኸዓ ኣብ ቤትካ ብደንቢ ክመላለስ ኮንቲኒየስሊ። ቀዳም ሰንበት ዝበሃል ዞር በል በቃ። ሰንበት ቀዳም ናይ እግዚኣብሔር እያ። ናይ ቤተሰብ መዓልቲ እያ። ኣብ ስራሕ ዝውዕለሉ ግዜ የለን። ከገልግለሉ ዝኽእለሉ ግዜ እዩ። በቃ ኢየሱስ ጎይታ እዩ። ኣሜን። ቀዳማይ እንታይ እዩ ዘድልየና? አንድ ነገር፣ እሱም እግዚኣብሔር። ኢየሱስ ጎይታ እዩ። ካልእ ጥቅሲ መዝሙር 23 ብጣዕሚ ዝፈትዎ ጥቅሲ እዩ። ኢየሱስ ጎይታ እዩ። መዝሙር 23። ኢየሱስ ጎይታ። እግዚአብሔር እረኛዬ ነው፣ የሚያሳጣኝም የለም። በለመለመ መስክ ያሳድረኛል፣ በዕረፍት ውኃም ዘንድ ይመራኛል። ነፍሴን መለሳት። ኣይገርመኩም? እዚ ኩሉ ዝብል ዘሎ እኮ መከራ ስለ ዘሎ እዩ። ኣብ መከራ እናሓለፈ እኮ እዩ ከምኡ ዝብል ዘሎ። ኣብ ብዙሕ ነገር እናሓለፈ እግዚኣብሔር እረኛዬ እዩ፣ የሚያሳጣኝ የለም። ኣሎ እኮ ዝኾነ ዘሳድዶ ነገር። ዛትስ ዋይ በቃ እግዚኣብሔር ይፉክር እዩ፣ ኮንፌስ እዩ ዝገብር ዘሎ። ኣይገርመኩም? ኮንፌሽን ብዙሕ ግዜ ንብል ኢና፣ ንብል ኢና፣ ንብል ኢና። ብጣዕሚ ጽቡቅ እዩ እሱ። ብዙሕ ብዙሕ ነገር ምግባር፣ ክርስትያናዊ ልምምድ፣ ምልምማድ፣ እዚ ሆሊ ሃቢት ንብሎ። እዚ ሕጂ ካብ ሆሊ ሃቢት ሓደ እዩ። እቲ ቅዱስ ዝኾነ ልምምድ ኣብ ህይወትካ እንታይ ምግባር? ምሕናጽ። ብዚ መንፈስ እዩ ክትሓንጾ ዝግባእካ። ሕጂ እዚ ሓደ እዩ። ስለዚ እዚ ኩሉ ንገብሮ እንቅስቃሴ እሱ ጽቡቅ ነገር እዩ። ግን ዘድልየና ሓደ ነገር እዩ። ኣብ ቤት እግዚኣብሔር ምንባር። ከይተናወጽካ፣ ዝኾነ ዘናውጽ ነገር እናመጸ ተመስግን። ፕሬዝ ጋድ። ዝኾነ ዘሳውገካ ነገር እናመጸ ንስኻ እንታይ ትብል? እግዚኣብሔር ጓሳ እዩ፣ ዝጎድለኒ የለን። ኦ ማይ ጋድ፣ ፕሬዝ ጋድ። እግዚአብሔር እረኛዬ ነው፣ የሚያሳጣኝ የለም። በለመለመ መስክም ያሳድረኛል፣ በዕረፍት ውኃም ዘንድ ይመራኛል። ነፍሴም መለሳት፣ ስለ ስሙም በጽድቅ መንገድ መራኝ። ዋው፣ በሞት ጥላ መካከል እንኳን ብሄድ ኢሉ። ዝገርም እዩ። ኢቭን ብሞት ሓሊፉሉ። ማይ ጋድ፣ ብሞት መካከል ክትሓምም እኮ ትኽእል ኢኻ። ኣብ ሞት ዘብጽሕ ሕማም ክመጸካ ይኽእል እዩ። ኣብ ሞት መካከል እንዳኸደ እሱ እንታይ ይብል ነይሩ? እግዚኣብሔር ዓለተይ እዩ፣ የሚያሳጣኝ የለም። በዕረፍት ውኃም ዘንድ ይመራኛል። ፕሬዝ ጋድ፣ ሃሌሉያ። በሞት ጥላ መካከል እንኳን ብሄድ አንተ ከኔ ጋር ነህና ክፉን አልፈራውም። ሞቱን ኣይፈርሆን። እዚ ሞት ዝመጽእ ዘሎ ኣይፈርሆን። ምክንያቱም ንስኻ ምሳይ ኣለኻ። ኢየሱስ ጎይታ እዩ። በትርህ ምርኩዝህ እነርሱ ያጽናኑኛል። በፊቴ ገበታን አዘጋጀህ፣ በጠላቶቼም ፊት ለፊት ራሴን በዘይት ቀባህ፣ ጽዋዬም የተትረፈረፈ ሆነ። ኣብ 6 እንታይ ይብል? ኢየሱስ ጎይታ። ቸርነትህና ምሕረትህ በሕይወት ዘመኔ ሁሉ ይከተሉኛል፣ በእግዚአብሔር ቤት ለዘላለም እኖራለሁ። ፕሬዝ ጋድ። እዚ ኩሉ ነገር ከይዱ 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 በቃ ብዙሕ ለሚኑ፣ ብዙሕ መከራ ኣሎ። እግዚኣብሔር ምሳይ እዩ። በቃ ወላ ካብቲ መከራ ኣይውፃእ ግን ኣሎ በቃ ምሳይ። ኣብ መወዳእታ ግን እንታይ ኢሉ? ንዘለኣለም ኣብ ቤት እግዚኣብሔር ክነብር እየ። ሃሌሉያ። እዚ እዩ ዘድልየና። ኢየሱስ ጎይታ እዩ። በቃ ይሄ ናይ ህይወትካ ብምሉኡ ንእግዚኣብሔር ክትነብረሉ ምስ ወሰንካ እግዚኣብሔር ምሳኻ እዩ። በቃ ፕሬዝ ጋድ። እዚ ኩሉ ንሓልፎ ነገር ከንቱ እዩ፣ ዝሓልፍ ነገር እዩ። ሰማይ ምድሪ ይሓልፍ፣ ቃለይ ግን ኣይሓልፍን ይብል። እዚ ቃል ኣይሓልፍን። እቲ ዝተዋሃበና ሰማያዊ ኣክሊል ኣይሓልፍን። እዚ ምድሪ ግን ክሓልፍ እዩ። ስለዚ ኣብዚ ምድሪ ከለኻ ክትእውጅ ኣለኻ፣ ንዘላለም ኣብ ቤት እግዚኣብሔር ክነብር እየ፣ ክነብር እየ። በቃ ሰብ ገጽ እናረኣኹ ኣይወፅን፣ ሰብ ገጽ እናወጻእኩ ኣይሰንፍን። ሰብ ተዛሪቡኒ ኢለ ኣይደክምን። ኣብ ቦታይ ጠጠው ክብል እየ። ዘማሪ ኢኻ፣ ጠጠው በል። ቃል ተካፍል፣ ጠጠው። ወላ ኣነ ደስ ኣይበለኒ፣ እግዚኣብሔር ደስ እንድሕር ኢልዎ እንታይ ክግድሹካ? ፕሬዝ ጋድ። ሃሌሉያ። ዝኾነ ዓይነት ነገር እንድሕር ተንኪፍካ፣ ኖ፣ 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 በቃ ኣገልግሎት ጠጠው ኣቢለ፣ ሽማግሌ ተዛሪቦምኒ እንድዮም፣ በቃ ጠጠው ኣቢለ ኣለኹ ክትብል እንድሕር ጀሚርካ፣ ችግር እዩ። ኣይወዳእኻን ማለት እዩ። እግዚኣብሔር እረኛዬ እንድሕር እንዳበልካ፣ እዚ ነገር ክትሳገሮ ኣለካ። ኣነ እንድሕር ተዛሪበካ፣ እግዚኣብሔር እረኛዬ፣ እሺ ቴዲ ኢልካ ክትከይድ ዘለካ። ብኡ ተጠላሊፍካ ግን ኣብ ገዛኻ ትተርፍ ተኾይንካ፣ ኣብ ቤት እግዚኣብሔር ንዘለኣለም ክነብር ዝብል ቃል ኣብ ህይወትካ ኣይፍጸም። ኣይፍጸም። ኢየሱስ ጎይታ እዩ። ንዘለኣለም ክንነብር ኢና። ሃሌሉያ። ኣብ ቤት እግዚኣብሔር፣ ኣብ ምድርን ኣብ ሰማይ። ሃሌሉያ። ኣብዚ እውን ንነብር ኢና። ክንከይድ ከለና እውን ኣብ ቤት እግዚኣብሔር እዩ። ዛትስ ዋይ እኮ እዩ በቃ ዳዊት። ፕሬዝ ጋድ። ንዘለኣለም ሓደ ክርስትያን ዘድልዮ እዚ እዩ። በቃ ንዘለኣለም ኣብ ቤት እግዚኣብሔር ምምልላስ። ኣብ ገዛኻ ክኸውን ክእል እዩ። ናይ ርእስኻ ግዜ ምስ ኣምላክ፣ ምስ ቃል ኣምላኽ፣ ኣብ ጸሎት፣ እዚ በዓሉ ሓደ እዩ። ኣብ ቤት እግዚኣብሔር መጺኻ ሕብረት ምግባር፣ እዚ በዓሉ ሓደ ነገር እዩ። እዚ ኩሉ ኣብ ቤት እግዚኣብሔር ንዘለኣለም ክነብር ዝብል ዘሎ ሕብረት ብጣዕሚ ኣድላይ እዩ። ናይ ርእስኻ ግዜ ኸዓ ብጣዕሚ ኣድላይ እዩ። ኩሉ ኣድላይ እዩ። ኣብ ሕብረት በዓሉ መጺኻ ትካፈሎ ጸጋ ብዙሕ ኣሎ። በዓሉ ኢየሱስ ክርስቶስ ሕብረት ስለ ዝደሊ እዩ ኣኪብዎም። ኣይኮነን ድዩ? ስቕ ኢሉ እኮ ኣይኣከቦም። በይኑ ከገልግል ኣይክእልን ድዩ? የገልግል እዩ። ሕብረት ኢየሱስ ክርስቶስ ዝፈትዎ ነገር እዩ። በይነይ ኣነ ቤተ ክርስቲያን እየ፣ ንኣይ ሕብረት ኣየድልየንን፣ ኣነ ቤተ መቅደስ እኮ እየ ገለ ገለ ክትብል ትኽእል ኢኻ። እሞ እኮ ንክርስቶስ ኢኻ ትፈልዮ ዘለኻ። ኢየሱስ ኣብዚ ምጻእ ይብለካ ኣሎ። ንስኻ ኸዓ፣ ኣይ፣ ኖ፣ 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 ኣብዚ እየ ዘለኹ። ኦኬ፣ ኣነ ምሳኻ ኣለኹ፣ ግን ብዙሓት ክትኮኑ ከለኹ ኣብኡ እውን ኣለኹ። ክልተ ሰለስተ ኣብ ዝኾንኩሉ ኣብኡ ኣለኹ። እቲ ዝብል ቃል ክፍጸም ናይ ግዲ ንዚ ክትመጽእ ኣለኻ። ኢየሱስ ጎይታ እዩ። ኣብ ሕብረት ከዓ በረኸት ከም ዘሎ ተዛሪቡ። ስለዚ ኣብ ቤት እግዚኣብሔር ምምጻእ ኪሳራ ኣይኮነን፣ ትርፊ ጥራይ እዩ። ኣትሪፍካ ኢኻ ትኸይድ። ዝኾነ ዓይነት ሰብ ገጹ የጸውኸልካ፣ እግዚኣብሔር ጥራይ ኣየጸውኸልካ። እንታይ? ጎይታ ኣሎ፣ እግዚኣብሔር ኣሎ። ኣነ ግን ከምታ ዝጸውኣኒ፣ ብምንታይ ጸዊዑካ? ኩላትና ኣጸዋውዓናስ ተፈላለዩ። ጎይታ ከመይ ረኺቡካ? ከመይ ረኺቡና? ኩላትና ናይ ጎይታ ኣረኻኽብ ይፈላለ እዩ። ኢየሱስ ጎይታ እዩ። ስለዚ ኣብዚ ዝመጻና ኩላትና ናይ ጎይታ ኢና። ንጎይትና ኣሕጒስና፣ ንጎይታ ኣሕጒስና ክንሓልፍ እዩ እምበር ዘለና፣ ንሰብ ኣሕጒስና ኣይንኽእሎን። ሰብ ብዙሕ ብዙሕ ነገር እዮም ዝሓተካ። ኢየሱስ ጎይታ እዩ። ሰው ብዙ ነው እንትኑ፣ ባህሪያቱ እና እሱን ሙሉ ማሟላት አትችልም። እግዚአብሔር ግን አንድ ነገር ነው ባህሪው። እግዚአብሔር ፍቅር ነው። ኣይገርመኩምን? እሞ ነዚ ስቕ ኢልካ ዘይትመላለስ፣ እግዚአብሔር ፍቅር እዩ። በቃ። ስለዚ ኣብ ቤት እግዚኣብሔር ንቅንቅ ከይንብል ንመላለስ። ኣብታ ኮፍ ኣቢሉና ዘሎ ኣብኣ ንመላለስ፣ ንጽናዕ። እግዚኣብሔር ትርእይዎ ኢኹም ክባርኸኩም ከሎ፣ ክትርእይዎ ኢኹም ከኣ ህይወትኩም ክልወጥ ከሎ፣ ክትርእይዎ ኢኹም ባዕሉ ክዛረበኩም ከሎ፣ መንፈሱ ከፍስሰልኩም ከሎ፣ ህላውነቱ ክትጥዕምዎ ከለኹም፣ ሽኡ፣ ኣሜዚንግ ፋዘር። ኢየሱስ ጎይታ እዩ። ፕሬዝ ጋድ። ሃሌሉያ። ካልእ መዝሙር 92። መዝሙር 92 ክነንብባ ኢና፣ ንሳ እውን ካብ 12 ጀሚርና። ረኣይዎ ሕጂ፣ ኣብ ቤት እግዚኣብሔር ዝተተኸለ ሰብ ከመይ ከም ዝኸውን ባዕሉ ዳዊት ዝበሎ። ኢየሱስ ጎይታ እዩ። ሃሌሉያ። ከምዚ ይብል፣ ጻድቅ እንደ ዘንባባ ያፈራል፣ እንደ ሊባኖስ ዝግባም ያድጋል። መን እዩ እዚ? ኣብ ቤት እግዚኣብሔር ዝተተኸለ። ትፈሪ፣ ተንዠርብብ፣ ትፈሪ፣ ትበዝሕ፣ ስርካ ይሰድድ። ኢየሱስ ጎይታ እዩ። ኢየሱስ ጎይታ እዩ። መን እዩ እዚ ጻድቕ? መን እዩ እዚ? ኣነ፣ ንስኻትኩም። ኣብ ቤት እግዚኣብሔር ዝተተኸለ ሰብ፣ ዝጸንዐ ሰብ ናይ ግድን ክተፍሪ ኢኻ። ግዜ ክወስድ ይኽእል እዩ፣ ዓመታት ክወስድ ይኽእል እዩ። ግን እግዚኣብሔር ዝተወከለ ሰብ ሓፊሩ ኣይረኣናን ኣብ መጽሓፍ ቅዱስ። ኣብኡ ተወከል ጥራይ፣ ተመላለስ ብእምነት። ምንም ነገር አይታይም። ሸለቆ አልሞላም፣ ምንም ችግር የለም። ነገ ይሞላል። ካልሞላም አይሞላም። የሚሞላበት ቦታ ትሄዳለህ። ምኻድካ ኣይተርፍን እኮ ካብዚ ምድሪ። ኣብዚ ኣይሞላን፣ ግደፎ በቃ። በቃ ክትከይድ ከለኻ ክመልእ እዩ። ኣይመልአን ኢልካ ተረር ኣይትበል። ንስራሕ ምድላይ ከርተት ኣይትበል። ኢየሱስ ጎይታ እዩ። ፕሬዝ ጋድ። ጻድቅ እንደ ዘንባባ ያፈራል፣ እንደ ሊባኖስ ዝግባም ያድጋል ይብል። በእግዚአብሔር ውስጥ የተተከለ ይብል። ኣብ ቤት እግዚኣብሔር ዝተተኸለ በአምላካችን በአደባባይ ውስጥ ይበቅላሉ ይብል። ፕሬዝ ጋድ። ኢየሱስ ጎይታ እዩ። እዚ እኮ ኣብ ቤት እግዚኣብሔር ምዃን እዚ እዩ ዝረኽበካ። ካልእ ነገር ክረኽበካ ኣይክእልን። ኣብ ቤት እግዚኣብሔር ክብለኩም ከለኹ ፎከስ ኣብዚ ጥራይ ኣይትግበሩ። ኣብ ቤት እውን፣ ኣብ ገዛኻ ናይ ውልቀ ዘለካ ርኽክብ ምስ እግዚኣብሔር፣ ከምቲ ምስ ሰብኣይን ሰበይቲ ዝራኸቡ ምርኽኻብ፣ ከምኡ ክትናፍቆ ኣለካ። ከምኡ ክኸውን ኣለዎ። ናይ በይንኻ፣ ንሰበይትኻ በይንኻ ትደልያ ከም ትደልያ፣ ንእግዚኣብሔር እውን ከምኡ በይንኻ ክትደልዮ ኣለካ። ኢየሱስ ጎይታ እዩ። ኣብኡ ደረጃ ክንበጽሕ ኣለና። ክንጽሊ ከለና ጊልቲነት ኣይኮነን። እናተወቀስካ ኣይትጸሊ። ኦ፣ ሎሚ ኣይጸለኹ ኣይትጸሊ። ካብ ውሽጢ ተደሪግካ ክትጽሊ ኣለካ። ሃቢት ክኸውን ኣለዎ። ልምምድ ክኸውን ኣለዎ። ኤክሰርሳይዝ ክኸውን ኣለዎ። ባዕሉ ክኸይድ ኣለዎ እምበር፣ ኖ፣ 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 ኖ ክትብል የብልካ። ኡፍ፣ ሎሚስ ከይጸለኹሉ ሙሉእ መዓልቲ ከርተት ክብል ውዒለ። በል፣ እናስተንተንካ ትደቅስ። ደቂሰ ቃልካ የስተንትን ይብል ቃል ኣምላኽ። ፕሬዝ ጋድ። እናደቀስካ ክተስተንትን ከለኻ ቃል ኣምላኽ፣ ለይቲ ጽቡቕ ነገር እናረኣኻ ትሓድር። ካልእ ነገር እናረኣኻ ግን እንድሕር ደቂስካ፣ ካልእ ነገር ኢኻ ትርኢ። ኢየሱስ ጎይታ እዩ። ስለዚ ባዕሉ ስሙዝ ክኸይድ ኣለዎ። ኣብ ቤት እግዚኣብሔር ምትካል ማለት እሱ እዩ። ኢየሱስ ጎይታ እዩ። ኣሜን። ስለዚ በእግዚአብሔር ቤት ውስጥ ተተክለዋል፣ በአምላካቸውም አደባባይ ውስጥ ይበቅላሉ። ያን ጊዜ በለመለመ ሽምግልና ያፈራሉ። ፕሬዝ ጋድ። ደስተኞችም ሆነው ይኖራሉ። አምላኬ እግዚአብሔር እውነተኛ እንደሆነ ይናገራሉ፣ በእርሱም ዘንድ አመፃ የለም። ፕሬዝ ጋድ። ኣብ ቤት እግዚኣብሔር በቃ እዚ እዩ ዘድልየካ። ኢየሱስ ጎይታ እዩ። ፕሬዝ ጋድ። ኣሜን፣ ኣሜን። ኣሜን፣ ኣሜን። እሰይ፣ ሃሌሉያ። ከመይ ጌርና ኸ ደኣ እዚ ፕራክቲካሊ እንዴ፣ ከመይ ፕራክቲካሊስ ሕጂ ኣብ ቤት እግዚኣብሔር ንተኸል ኢልካ ኣለኻ። ክንትከል ኢና። ኦኬ፣ እንድሕር ዘይተተኸልናስ ከመይ እዩ? ዝወፃናስ ከመይ እዩ? እንታይ ክንገብር ንኽእል? ፕራክቲካሊ፣ ወላ ካብዚ ቤት ዝወፀ ሰብ ክህሉ ይኽእል እዩ። ካብ እግዚኣብሔር ዝወፀ ክህሉ ይኽእል እዩ። ካብ ህላውነቱ ዝወፀ ክህሉ፣ ካብ ቤት እግዚኣብሔር ምንባር ዝወፀ ክህሉ ይኽእል እዩ። ኢየሱስ ጎይታ እዩ። እንታይ ክብል ጥራይ እዩ ዘለዎ? ህብረት ከም ዘድሊ ክፈልጥ ጥራይ እዩ ዘለዎ። እንታይ ክብል የብሉ? ኣነ ህብረት ኣየድልየኒ። ኣነ በዓለይ ቤተሰበይ ህብረት ኢና። ንሕና እኩላት ኢና። ንጽሊ ኢና። እዚ ህብረት እኩል እዩ ትብል እንድሕር ኮይንካ ችግር ኣለ። እንታይ ትገብር ኣለኻ ማለት እዩ? እቲ ቃል ኣይትፍጽሞን ዘለኻ። ኢየሱስ ጎይታ እዩ። ፕሬዝ ጋድ። ስለዚ ህብረት የድልየኒ እዩ ኢሉ ፕራክቲካሊ እዚ ሰብ ክውስን፣ ክመጽእ፣ ምስ ሰባት ክራኸብ፣ ምስ ኣሕዋት ክራኸብ፣ እዚ ብጣዕሚ ኣገዳሲ እዩ። እዚ ቸርች ኣይተሰማማዓንን። ኣብዚ ቸርች ዘለዉ ኖ፣ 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 መንፈስ የለን እዚ ኣብዚ ቸርች ትብል ተኾይንካ፣ እዚ ችግር እዩ። ኣብ ዝኾነ ህብረት ብኣብ፣ ብወልድ፣ ብመንፈስ ቅዱስ ተኣከብኩም፣ ኣብኡ መንፈስ ኣሎ። ሓደ፣ ክልተ፣ ሰለስተ ኮንኩም እንድሕር ተኣኪብኩም ኢሉ፣ ብሓደ ልቢ እንድሕር ጸሊኹም፣ ኣብኡ መንፈሰይ ከፍስስ እየ። ፊኒሽድ። የለን መንፈስ ቅዱስ ብዘይገድስ ብእምነት ስቕ ኢልካ እንድሕር ጸሊኻ መንፈስ ቅዱስ ኣሎ ናይ ግዲ። ኢየሱስ ጎይታ እዩ። ስለዚ እዚ ነገር ክንብል የብልና። መንፈስ ኣብዚ ቤተ ክርስቲያን የለን። ኣብቲ መንፈስ ዘሎ ቤተ ክርስቲያን፣ ኣብቲ ቤት ዘሎ መንፈስ ባ። ኣብ ፒንሽርካን መጺስ ወላ ሓንቲ መንፈስ ኣይትስማን ኣይትበል። መን ገይሩካ? ስምዒትካ ኣይትሃሉ። መንፈስ ቅዱስ ኣብ ኩሉ ቦታ እዩ ዘሎ። ንኩሉ ሰብ ከኣ ይደሊ እዩ። ንኣና ጥራይ ዘይኮነ ኣብ ደገ ዘለዉ ኩሎም ንሪኦም ኣብዚ ወላ ናይ ሸይጣን ምልክት ጌራ ትኸይድ ጎይታ ይደልያ። ነብሱ እያ፣ ናቱ እያ፣ ጥሪቱ እያ። እሱ እዩ ኣፍርይዋ። መዓዝ ከም ትምለስ ጥራይ እዩ ዝጽበይ ዘሎ። ሓደ መዓልቲ እስካብ ዝበርሐላ። ስለዚ ጀጅ ኣይንግበር። በቃ ኣብ ቤት እግዚኣብሔር ስቕ ኢልካ ተመላለስ። ኢየሱስ ጎይታ እዩ። ዝኾነ ጎደሎ ራእይ ጸሊ። ክትረዳዳእ እሞ ትፈትን፣ ግን ብጸሎት ፈትኖ። ኢየሱስ ጎይታ እዩ። እግዚኣብሔር ብጸሎት ዝፈትሕ ኣምላኽ እዩ። መንፈሳዊ ነገር ብክርክር፣ ብሰብ ሓሳባት፣ ብሰብ ኣእምሮ ኩሉ ሻዕ ኣይፍጸምን። ብጸሎት ተንበርከክ። እግዚኣብሔር ብዙ ነገር ክልውጥ ከሎ ትሪኣ። ኢየሱስ ጎይታ እዩ። ኣሜን፣ ኣሜን። ፕሬዝ ጋድ። ስለዚ ቀልጢፍካ ቤተ ክርስቲያን ናይ ምልዋጥ ግዜ፣ ናይ ምልዋጥ ሓሳብ ገለ ገለ ዘይምፍጣር፣ ተንበርኪካ እንታይ እዩ እዚ፣ ከመይ ግን ገይረ ክፈትሖ ኢልካ ኣብ ቤት እግዚኣብሔር ዝተተኸለ ሰብ ቤቱ ከይዱ ኸዓ ኣብኡ ይጽሊ፣ ሽዑ እቲ መፍትሒ ሒዙ ይወጽእ። ኪድ ተመለስ ደሓን፣ ኣብኡ ትስራሕ ኢኻ ይብለካ። ወላ ሓንቲ ክብለካ ኣይክእልን ካልእ። ኖ፣ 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 ኣብቲ ቀይር ኣይብለካን። ኣብዚ ንሱ እዩ ዘሎ፣ ኣብቲ ንሱ እዩ ዘሎ። ስለዚ እንታይ ይብለካ? ኪድ ደሓን ብረት፣ እንታይ እዩ ዝብል? ሓፂን ንሓፂን እንታይ ይበል? በቃ ክትሰሓል ኢኻ ኣብኡ፣ እምነትካ ትዓቢ እዩ። ኣብኡ ናይ እምነትካ ምእባይ እያ። ተመለስ ደሓን። እሺ ኢልካ ክትምለስ ኢኻ። ስለዚ ኢየሱስ ጎይታ እዩ። በዚ መንፈስ ኣብ ቤት እግዚኣብሔር ንተከል። ፕሬዝ ጋድ። ኣሜን። ኢየሱስ ጎይታ እዩ። ካልኣይ ዘድልየና ሓደ ነገር እዩ። እሱ ኸዓ እንታይ ኢሉ ኣብ ሉቃስ 10:39፣ የሚያስፈልገው ግን ጥቂት ወይም አንድ ነገር እዩ ኢልዋ። ብዛዕባ ማርታ ማርያምን ማለት እዩ። ከይድና ክነንብቦ ኢና ኣብ ሉቃስ። Thank you, Jesus. ኢየሱስ ጎይታ እዩ። ሃሌሉያ። ከምዚ ኢልዋ፣ ካብ 38 ጀሚረ ከንብቦ እየ። ሲሄዱም እርሱ ወደ አንዲት መንደር ገባ። ማርታ የተባለች አንዲት ሴት በቤቷ ተቀበለችው። ኢቭን ዝተቐበለቶ ዝገርመኩም ማርታ እያ። ኢየሱስ ጎይታ እዩ። ራእይዎ። ለእርሷም ማርያም የምትባል እህት ነበረቻት። እርሷም ደግሞ ቃሉን ልትሰማ በኢየሱስ እግር አጠገብ ተቀምጣ ነበረች። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣሜን። ሃሌሉያ። ከዛ ማርታ ግን አገልግሎት ስለበዛባት ባከነች ይብል። ርኢኹሞ? ቀርባም ጌታ ሆይ፣ እኔ እንድሰራ እህቴ ብቻዋን ስትተዋት አይገድህምን? ይላቶ። እንኪያስ እንድታግዘኝ ንገራት አለችው። ፕሬዝ ጋድ። ኢየሱስ ጎይታ። ሓደ ሓደ ግዜ ክልተ ዓይነት ሰባት ኣብ ቤተ ክርስቲያን ክህልዉ ይኽእል እዮም። ሕጂ ማርታ ኣላ፣ ማርያምን ኣላ። ማርያም እንታይ ትገብር ነይራ? ኣብ ትሕቲ እግዚኣብሔር፣ ኣብ ትሕቲ ኢየሱስ ኮፍ ኢላ ቃሉ ትሰምዕ። ኣብቲ ህላውነቱ ክትገድፎ ኣይደለየትን። ካምልጣ ኣይትደሊን። ኮፍ ኢላ ንዑ ጥራይ ትሰምዕ ጀሚራ። ማርታ ግን ትባኽን ነይራ ይብል። Which is good፣ ግን ንህይወቷ ግን ጥቕሚ የብሉን። ተገልግል እያ ዘላ፣ ትገብር እያ ዘላ። ግን ንሳ ትጭነቕ። ማርታ፣ ማርታ፣ there is one thing need ኢልዋ። ሓደ ነገር ጥራይ እዩ ዘድሊ። ንሱ ኸዓ ኢልዋ፣ ማርያም መሪጻቶ ኣላ። እሱ እያ ትገብር ዘላ። ፕሬዝ ጋድ። ኢየሱስ ጎይታ። ንሳ ኣብ ቤት እግዚኣብሔር ኮፍ ኢላ ትመሃር ኣላ። ኢየሱስ ጎይታ እዩ። እንታይ የድልየና? ኣብ ቤት እግዚኣብሔር መጺና ክንመሃር የድልየና። ክንጭነቕ የብልናን፣ ክንባንኽክን የብልናን። ኢየሱስ ጎይታ እዩ። ስለዚ ማርታ ክልተ ሰባት ኣብ ሓደ ገዛ ክልተ ዓይነት ሰባት፣ ኣብ ቤተ ክርስቲያን እውን ክልተ ዓይነት ሰባት ኣለዉ። ኩሉ ሻዕ፣ ኩሉ ሻዕ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። ኣሜን። ኢቭን እቲ ሓደ ምህላው ደስ ይብለካ። እቲ ሓደ ኸዓ ክእረ ይኽእል እዩ ቀስ በቀስ። ኢየሱስ ጎይታ እዩ። ስለዚ ኢየሱስ ክርስቶስ ኣብ ቤትካ ኮፍ ኢሉ፣ ኢየሱስ ክርስቶስ ኣብ ውሽጥኻ ኮይኑ ምጭናቕ። ከምዚ ዓይነት ክርስትያናት ኣለዉ። ምብኻን፣ ብዙሕ ምሕሳብ፣ ፍርጥርጥርጥር ምባል፣ ግን ክርስትያን እየን ይብሉኻ። ብዙሕ መከራ ይሕልፉ፣ ግን ክርስትያን እየን ይብሉኻ። እቲ መከራ ምሕላፍ ዘይኮነ፣ ብቲ ዝሓልፍዎ ነገራት ተጠማሚድካ ካብ ቤተ ክርስቲያን፣ ካብ ቤት ኣምላኽ ምጥፋእ፣ ቸርች ምጥፋእ፣ ቃል ኣምላኽ ምግዳፍ። ትባኽን ኣላ እኮ ማርታ፣ ቃል ኣምላክ ገዲፋቶ ኣላ። ኢየሱስ ክርስቶስ ኣብ ቤትካ ኣትዩስ እቲ ህላውነቱ ከይድካ ክትሕዞ ኣለካ እምበረይ፣ ነቲ ህላውነት ንኢካ ነቲ ካልእ ኢኻ ኣብሊጻ ሪኣቶ፣ ነቲ ዝረኣይ ነገር ኣብሊጻ ሪኣቶ። ማርታ ኣይተረድኣን። ዘይተረድኦ ብዙሕ ሰባት ኣለዉ ኣብ ቸርች ዝመላለሱ። እቶም ዝተረድኦም ግን ኣብ ትሕቲ እግዚኣብሔር፣ ኣብቲ ቃል ዘለዎ ጠጠው ኢሎም ክመሃሩ ደልዩ። ኣብቲ ኣምልኾ ዘለዎ ክሓልፎም ኣይደልን። ኮንፈረንስ ክበሃል ከሎ፣ ማይ ጋድ፣ ኣብኡ ኸዓ እስቲ ቃል፣ እንታይ ዓይነት ቃል ኣሎ? እንታይ ዓይነት ቃል ክመጸኒ? ኢየሱስ ጎይታ እዩ። ከምዚ ዓይነት ሰባት ኣሎ። ኮንፈረንስ ክበሃል ከሎ፣ ክላእ እንታይ ዝብል ከኣ ኣሎ። ከም ማርታ ተጨኒቑ ዝነብር፣ ተጣቢቡ ዝነብር፣ ንርእሱ ብቑዕ ዘይኮነ ማለት እዩ። ስቕ ኢሉ ዝሰርሕ፣ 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 ስራሕ ጥራይ ዝረኣዮ። እግዚኣብሔር ኣድላዩ። ማርያም ግን ኣብ ትሕቲ እግዚኣብሔር ጠጠው ኢላ ኮፍ ኢላ ክትመሃር ጀሚራ። ኢየሱስ ጎይታ እዩ። ስለዚ ኢቭን ኢየሱስ ክርስቶስ ርእይዋ ምስ ረኣያ ክርስትያን እያ፣ ኣጋንንት የብላን፣ ዝወጽእ ነገር የብላን። ተዝወጽእ ኪድ ኢሉ ከባርሮ ነይሩ እኮ፣ ሽኡ ኣሪፋ ኮፍ ትብል። ግን ክርስትያን ብዙሕ ግዜ ንሪኦ ኢና፣ ኣጋንንት ኣይኮነን ዘጨንቖ፣ ናይ ርእሱ ባሕርያት እውን ከጨንቖ ይኽእል እዩ። ስቕ ኢሉ ዘይምክኣሉ፣ ዘይምሕዳእ፣ ሪላክስ። ክርስትና ሪላክስ እዩ። ብጣዕሚ ኣብ መንፈስ ኣምላክ ህላውነት ክንነብር ኣለና። ኣብ ቃል ኣምላክ ክንነብር ኣለና። ንኡ ንገብር እንተኾይንና ዘጨንቐና ነገር ኩሉ ኣይክህልው። ኢየሱስ ጎይታ እዩ። ሰላም ጥራይ እዩ ዝስምዓካ። ርእይዋ በቃ። ኖ፣ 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 እዚኣ ሰብ ዘድልያ ምግሳጥ እዩ ኢሉ ገሲጽዋ ኸዓ ኢየሱስ ክርስቶስ። ስለዚ ኩሉ ግዜ ኣብ ቤተ ክርስቲያን ዝርብሹ ሰባት ክህልዉ ይኽእሉ እዮም። ኣጋንንት ግን ኣይኮነን። ባህሪ እዩ። እዚ ባህሪ እግዚኣብሔር ሓደ መዓልቲ እስካብ ዝቅይሮ ስቕ ኢልካ ምጽላይ፣ ቃል መካፈል፣ እቲ ሰብ እንድሕር ፈሊጥዎ ኸዓ እቲ ባህሪ ኮፍ ኢሉ ይመሃር። ኢየሱስ ጎይታ እዩ። ሓደ መዓልቲ ጎይታ ብቃሉ ክትንክፎ ክልውጦ እዩ። ኣብ ጸሎት ክልውጦ እዩ። ኣብ ጸሎት ኣብ ህላውነት ምህላው፣ ኣብቲ ኣምልኾ ምህላው ይቅይረካ እዩ። ንሕና እኮ ተቐይርና፣ ብዙሕ ነገር፣ ብዙሕ ነገር እኮ ረጊፉ እዩ። ብዙሕ፣ ብዙሕ፣ ብዙሕ መከራ ንገብር ሰባት ኢና ነርና። ብዙሕ፣ ብዙሕ ነገራት ንገብር ሰባት፣ ነሸግር ሰባት፣ ንቤተሰብ ነሸግር፣ ንሰባት ነሸግር፣ ንጎረቤት ነሸግር፣ ንክንደይ ዘይበከየ ብኣና። እግዚኣብሔር ግን ሎሚ ቀይሩና። ኣሜን። ፕሬዝ ጋድ። ኣሜን። ኢየሱስ ጎይታ እዩ። ስለዚ ይቅየር እዩ። ስለዚ ተቐየሪ ማርታ፣ ኮፍ በሊ ተማሃሪ። እሱ ንበጽሖ ኢና። እቲ ዝሓልፈኪ ግን ሕጂ ዘድልየኪ ኣነ ክኸይድ እየ። እንድሕር ከድኩ ኣይትረኽብንን። ስለዚ ኣብዚ እስካብ ዘለኹ ተጠቐመለይ፣ ተጠቐመለይ ኢሉ ዝብላ ዘሎ። ማይ ጋድ። ኣይገርመኩም? ኣሜን። ኢቭን ኢየሱስ ክርስቶስ ኣብ ቤትካ ኣትዩስ ምብኻን ኣብ ቤትና እኮ እዩ ዘሎ ጎይታ። ኢማጂን ኣብ ውሽጥኻ ኣብዚ ተሎስ፣ ኦ፣ በቃ ኣይከኣልኩን እዚ ነገር ኣይንበል። ንኽእል ወይና ኢየሱስ ጎይታ እዩ። እንድሕር ዘይከኣልካዮ ናብ ጎይታ ምቕራብ። ጎይታ ከልግሶ እዩ። ፕሬዝ ጋድ። ኢየሱስ ጎይታ እዩ። ስለዚ ችግራ ኣጋንንት ዘይኮነ ባህርያ እዩ ነይሩ። ፕሬዝ ጋድ። ስለዚ እቲ ጭንቀት እንታይ ገይርዋ ኣሎ? ኮፍ ክትብል ኣይገበራን። እቲ ናብዚ ክትብል ከላ ክትርስኦ እያ ትደሊ ዘላ። እቲ ዘጨንቓ ዘርስዕ ነገራት እምበር ኮፍ ኢልካ ደኣ ከመይ ገይራ ክትሰምዖ ኣይትኽእልን። ሕጂ ክትርስኦ ስለ ዝትደሊ ስቕ ኢላ ትባክን። ፕሬዝ ጋድ። ሃሌሉያ። ስለዚ ኢየሱስ ጎይታ እዩ። ከም ማርያም ይግበረና። ሃሌሉያ። ሃሌሉያ። ኣብ ትሕቲ ጎይታ ኣብ ቤት እግዚኣብሔር ኮፍ ኢልካ ቃሉ ምስማዕ፣ ምምጋብ፣ ምንባር። ሃሌሉያ። ኢየሱስ ጎይታ እዩ። ስቕ ኢልካ ወይ ኣጋንንት እኮ ሃልዩካ እኮ ሓደ ግዜ ተናጊፍካ እኮ ካብዝኡ በቃ ትልወጥ ኢኻ። ግን እዚ ኣታላይ እዩ፣ የታልለካ እዩ። ባህሪ ስለ ዝኾነ ኩሉ ግሻ እቲ ባህሪ ኸዓ ብቃል ኣምላክ ክልወጥ እዩ ዘለዎ። ብመንፈስ ኣምላክ እዩ ዝልወጥ። ኢየሱስ ጎይታ እዩ። ሶሪ ግን እዚ ንሰብ ገለ ኢለ ዘይኮነ ቃል ኣምላክ ስለ ዝብል ጥራይ እየ ዘካፍል ዘለኹ። ጎይታ ይመስገን። ንኣነ እውን ስለ ተለወጥኩሉ ብተመክሮ እዩ። ኢየሱስ ጎይታ እዩ። ኩሉ ነገር ኣብዚ ንዛረቦ ንሰባት ይሓንጽ፣ ኣነ ዝሓነጸኒ ንሰባት ይሓንጽ ኢለ እየ ዘምጽኦ እምበር ንሰባት ክወቅስ ክሃርም ማንም ኣብዚ ቤት ብጣዕሚ እየ ዝፈትወኩም። ባህርያኹም ብጣዕሚ ኣብ ቅድመይ ወላ ሓንቲ ችግር የብልኩም። ኣብ ቅድሚ እግዚኣብሔር ኣይፈልጥን። ኢየሱስ ጎይታ እዩ። ፕሬዝ ጋድ። ስለዚ እዚ ዓይነት ሆሊ ዝኾነ ልምምድ ኣብ ህይወትና ክንለማመዶ ኣለና። እዚ ቅዱስ ሓሳብ፣ ቅዱስ ልምምድ እዩ። እዚ ልምምድ ኣብ ቤት እግዚኣብሔር ምህላው፣ ኣብ ቤት እግዚኣብሔር ምንባር፣ ናይ ጎይታ ሰብ ምዃን፣ እስኻን ህይወትካን ንእግዚኣብሔር ምሃብ። ኢያሱ እኮ ከምዚ ኢሉ ምሽ፣ ኢያሱ ብዙሕ ነገር ገይሩ ንእስራኤል ህዝቢ ኣውፂኡ ገለ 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 ብዙሕ መኪርዎም፣ መጨረሽታ ግን ብዙሕ ኣይከኣሎምን፣ ገዲፍዎም። ንሱ ግን እንታይ ኢሉ? ኣነን ቤተይ እግዚኣብሔር ክነምልኽ ኢና ኢሉ። ፕሬዝ ጋድ። በቃ እስኻን ቤትካን ንእግዚኣብሔር ምምላኽ ጥራይ። ቤትና ናይ እግዚኣብሔር ቤት እዩ። ኢየሱስ ጎይታ እዩ። ሃሌሉያ። ቤትና ናይ እግዚኣብሔር ቤት እዩ። ካልእ ነገር ክኸውን ኣይክእልን። ሃሌሉያ። ዛትስ ዋይ ስቕ ኢልካ ናይ እግዚኣብሔር ነገር በቃ ትብርብር፣ ትብርብር፣ ትብርብር። ካልእ ነገር እኮ ብዙሕ ነገር በርቢርካ ብዙሕ ነገር ክትገብር ትኽእል ኢኻ። ግን ኣይኮነን። ናይ እግዚኣብሔር ኢኻ። ኣብ ቤት እግዚኣብሔር ተተኪልካ ምንባር መሪጽካ ኣለኻ። ተጸዊዕካ ኣለኻ። ተመሪጽካ ኣለኻ። ኢየሱስ ጎይታ እዩ። ናይ ካልእ ክትከውን ኣይትኽእልን። ማሕደሪ መንፈስ ቅዱስ ኮይንና ኣለና። ኢየሱስ ጎይታ እዩ። ፕሬዝ ጋድ። ስለዚ ማርታ ትጭነቕ ነይራ። ኣብ ቤታ ከሎ ኢየሱስ ክርስቶስ ዘለዎ ቦታ እንታይ እዩ? ሰላም እዩ። ግን ትጭነቕ። ኣብ ኢየሱስ ኣብዚ መጺኻ ክንደይ ሰብ ተጸናኒዑ ኣሎ ኣብዚ። ብመምህሩ ትጽናናዕ፣ ትጽናናዕ። ምክንያቱ መንፈስ ኣሎ። ኦፍኮርስ ኣብ ቤትና እውን ኣሎ። ግን ኣብ ቤትና ብዙሕ ነገር ክህልው ይኽእል እዩ። ናይ ባዕልኻ ስራሕ ክህሉ፣ ቆልኡት ክህልው ይኽእል፣ ገለ ገለ ብብዙሕ ቢዚነስ። ኣብዚ ክትመጽእ ከለኻ ግን ኩሉ ይረግፍ። ፕሬዝ ጋድ። እምነትካ ወሲካ ብሓድሽ ሓይሊ ታንክ ዩ ጂሰስ ትብል በቃ። ፕሬዝ ጋድ። ስለዚ ኣብ ኢየሱስ ዘለዎ ጭንቀት የለን። ዛትስ ዋይ ማርያም ሺ ፊል ኢት። ሺ ጀስት ኮፍ ኢላ በቃ። ሃሌሉያ። እዚ ግዜ እኮ ኣይርከብን ዓይነት እያ ትብል በቃ። ስለዚ እዚ ግዜ ኣይንረክቦን። እዚ ሕጂ ንገብሮ ዘለና ግዜ ጽባሕ ከይትረክቦ ትኽእል ኢኻ። ንምሳሌ ኣብዚ ኣዲስ ኣይበሉ፣ ሶሪ፣ ከም ዩክሬን ተዝኸውን እንታይ ንገብር? ግዜ የለኻን ክተምልኽ ማለት እኮ። ሪኢኹም? ኣብዚ ተኣኪብካ ምጽንናዕ የለን፣ ተኣኪብካ ምልማን የለን፣ ንሰባት ኣይትጽልይን። እንታይ ትብል? ትጓየይ ክተምልጥ ካብ ተኩስ፣ ከምዚ ክትገብር፣ ንርእስኻ እንታይ ሽሙ ክትገብር። ስለዚ እቲ ግዜ እዚ ዝሃበና ግዜ መዓልቲ መዓልቲ ክንጥቀመሉ ክንክእል ኣለና። ንምሕታት ጥራይ ኣይኮነን። እዚ የብለይን፣ እዚ የብለይን፣ እዚ የብለይን። ባይ ዘ ወይ እቲ የብለይን ትብሉ ሰባት የብለይን ዝበሃል ሕቶ ኣይትሕተቱ፣ ኣይትሕተቱ። ዘይበለ ነገር ግደፍዎ። ሓደ ሓደ ግዜ ጎይታ ባዕሉ ዘጽንሖ ነገር ኣሎ። እስኻ እስካብ ዝተስተኻኸል፣ ብቁ እስካብ ትኸውን ማንነት። ማንነት ትበሃል። እቲ ደረጃ እስካብ ትበጽሕ የጽንሖ እዩ፣ ይዓጽዎ እዩ። ሽኡ ምስ በጻሕኻ ክከፍቶ እዩ። ኢየሱስ ጎይታ እዩ። ፕሬዝ ጋድ። ኩሉ ነገር ቆልዓ ንምውላድ ተኾነ፣ በረኸት ተኾነ፣ ኩሉ ነገር እግዚኣብሔር ሓደ ሓደ ግዜ እግዚኣብሔር ውለዱ ተባዝሑ ኢሉስ ተዓጽዩ ኣለዎ። ምሽ ንስኻ ጸሊኻ ኣለኻ፣ ዲክሌር ገይርካ ኣለኻ፣ ኣሚንካ ኣለኻ ከም ትወልድ። በቃ እጸው። ጀስት ፕሬዝ ጋድ። የስ ክገብሮ እዩ። ኣነ የመስግነካ ኣለኹ። ካልእ ነገር ጸሊ፣ ህላውነቱ ጸሊ፣ ክብሩ ጸሊ፣ ኣብ ቤቱ ምህላው ጸሊ፣ ኣብ ትሕቲኡ ኮፍ ኢልካ ምምሃር ንሱ ጸሊ። ሽኡ በዓሉ ክኽፈት እዩ። ዋው፣ ደረጃ ወሲኻ ኣላ። ኣሃ፣ ተዓብያ ኣላ። ኣሃ፣ ኦ በቃ እዚኣ ሰብ ድሕር ተዋሂብዋ ብትሕታ ዘሎ ተምጽኦ ብኡ ገይራ ክተዕብዮ ትኽእል እያ ኢሉ ይህበካ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ኣሜን። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ስለዚ እዚ ዓይነት ሃቢት፣ እዚ ዓይነት ልምምድ ኣብ ህይወትና ክንገብር፣ ቃል ኣምላኽ ኣብ ቀዳማይ ጢሞቴዎስ ወላ ይዛረብ እዩ። ንእግዚኣብሔር እንታይ ይብል? እግዚኣብሔርን ለመምሰል ራስን አስለምድ ይብል። እግዚኣብሔርን ለመምሰል ራስን አስለምድ። ምልምማድ። ንእግዚኣብሔር ንምምሳል ክተለማምዶ እንድሕር ጀሚርካ፣ እቲ ንእግዚኣብሔር ዝመስል ባህሪ ኣብ ህይወትካ ክግለጽ ይጅምር። ፕሬዝ ጋድ። እቲ ሃቢት ነዚ የብጽሐካ ማለት እዩ፣ ናብ እግዚኣብሔር ምምሳል። ኢየሱስ ጎይታ እዩ። ሳልሳይ፣ ሓደ ነገር ጎዲሉካ ኣሎ። ሓደ ነገር ጎዲሉካ ኣሎ። ንመን እዩ ኢልዎ ጎይታና ኢየሱስ ክርስቶስ? እዚ ኣብ ቃል ኣምላኽ ንሪኦ። ኢየሱስ ኣብ ማርቆስ 10፣ ኩሉ ነገር ዘለዎ፣ ኩሉ ብቑዕ እዩ። ግን እንታይ ኢልዎ? ሓደ ነገር ጎዲሉካ ኣሎ። ጎዲሉካ ኣሎ። ረኣይዎ እዚ። ምዕራፍ 10 ካብ 17 ጀሚርና ነንብቦ ኢና። ሃብታም ሰብ እዩ፣ ትፈልጡ ኢኹም። ብዛዕባ ናይቲ ሃብታም ሰብ እዩ ዝዛረብ። ካብ 17 ጀሚርና፣ ኣብ ሉቃስ እውን ኣሎ 18፣ ግን እዚኣ ኣብ ማርቆስ ዘላ ኢና ነንብባ። እርሱም በመንገዱ ሲወጣ አንድ ሰው ወደ እርሱ ሮጦ ተንበረከከለትና፣ "ቸር መምህር ሆይ፣ የዘላለም ሕይወት እወርስ ዘንድ ምን ላድርግ?" ብሎ ጠየቀው። ኢየሱስ አለው፣ "ስለምን ቸር ትለኛለህ? ከአንዱ ከእግዚአብሔር በቀር ቸር ማንም የለም። ትእዛዛትንም ታውቃለህ፣ አታመንዝር፣ አትግደል፣ አትስረቅ፣ በሐሰትም አትመስክር፣ አታታልል፣ አባትህንና እናትህን አክብር።" እርሱም እንዲህ አለው መልሶ፣ "መምህር ሆይ፣ ይህን ሁሉ ከሕፃንነቴ ጀምሮ ምን እላለሁ? ጠብቄዋለሁ" ኢሉ። እዚ ኩሉ ሓልየዮ ኣለኹ። ጎደሎ ዝበሃል ነገር የብለይን። እሱ ሕጂ ናብ ጎይታ ክኸይድ ከሎ፣ "ያ፣ ዩ ኣር ፐርፌክት፣ ያ" ክበሃል እዩ ደልዩ ነይሩ። ግን ብጣዕሚ ደስ ዘብለካ፣ እዚ ሰብ ምሕታቱ በዓሉ ደስ ይብለካ። ጎደሎ ከም ዘለዎ ምፍላጡስ ደስ የብለካ። ስለዚ ሓደ ሓደ ግዜ ጎደሎኻ ኣይትፈልጦን። ፐርፌክት፣ በቃ ስለ ጎይታ ኣብ ቤት እግዚኣብሔር ምህላውካ፣ ቃል ምንባብካ፣ ምጽላኻ፣ እዚ ኩሉ ፐርፌክት ገይሩ ትሓስቦ ስትኸውን ኢኻ። ግን ጎደሎ ከም ዘለውካ ክንፈልጥ ኣለና። እዚ እዩ ዘምህረካ። ኩሉ ነገር ይሓልው ኢሉ። የስ፣ ግን መስኪሩሉ ኸዓ ጎይታና ኢየሱስ፣ "ያ፣ ያ፣ ያ፣ ኩሉ ሓሊኻ ኣለኻ" ኢልዎ። ሽኡ እንታይ ኢሉ? ኢየሱስ ወደ እርሱ ተመልክቶ ወደደውና እንዲህ አለው ይብል። ብጣዕሚ ፈትይዎ። ግልጽ ምዃኑ፣ እቲ ቃል ከዓ ምህላው፣ ኣብ ቤት እግዚኣብሔር ምህላውና፣ ነቲ ንገብሮ ዘለና ብጣዕሚ የሕጉሶ እዩ ጎይታ። የሕጉሶ እኮ እዩ። ርኢናስ ባህ እዩ ዝብሎ። ባህ ይብሎ። ኢየሱስ ጎይታ። ወላ ጎደሎ ኣይትረኣይ እንድሕር ኢልካዮ ኣይርእየልካን። ዝርእየልካ እቲ ፍቕሪ እዩ፣ በቃ እቲ ናትካ ሞቲቭ። ኢየሱስ ጎይታ። ሽኡ ፈትይዎ ነቲ ሰብ። እንዲህም አለው፣ "አንድ ነገር ግን ጎደለህ" ኢልዎ። ሓደ ነገር ጎዲሉካ ኣሎ። እንታይ እዩ ጎዲሉ? ሕጂ ብዛዕባ እዚ ገንዘብ እዩ ዝዛረብ። ኣነ ግን ብዛዕባ ካልእ ነገር ዝጎደለና ነገር ክህልው ይኽእል እዩ። ፐርፌክት ኮይና ንመላለስ ንኽእል ኢና። ሓደ ሓደ ግዜ መንፈስ ቅዱስ ህላውነት ምሳና ስለ ዘሎ ትንቢት ክትዛረብ ትኽእል ኢኻ፣ ራእይ ክትርኢ ኢኻ፣ ብዙሕ ድንቂ ተኣምራት ኣብ ኢድካ ክኸውን ይኽእል እዩ። ግን እዚ ክትገብር ከለኻ ሓደ ሓደ ግዜ you think you are perfect, holy። ግን ሰብ ኮይኑ ጎደሎ ዘይብሉ ሓደ የለን። ኩሉ ሻዕ ጎደሎ ኣለና፣ ጌጋ ኣለና። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ሃሌሉያ። ስለዚ ጎደሎኻ ፈሊጥካ ኣብ ቅድሚ እግዚኣብሔር ምጽላይ፣ እቲ ዝጎሎ ነገር እናፈለጥካ ምምላእ፣ እዚ ቅዱስ ዝኾነ ሃቢት እዩ። ቅዱስ ዝኾነ ልምምድ እዩ። እዚ ክንለምድ ኣለና። ኣብ ጸሎትና ክንለማመዶ ኣለና። ኢየሱስ ጎይታ እዩ። ስለዚ እንታይ ኢልዎ? ኣነ ደስ ትብለኒ ወደደው ትብል እያ። ርእይዎስ ጎደሎ ከም ዘለዎ ይፈልጥ እዩ፣ ግን ፈትይዎ እቲ ወዲ። ምኽንያቱ ጽቡቕ ዓይነት መንገዲ እዩ ዝመላለስ፣ ግን ጎደሎ ኣለዎ። እቲ ጎደሎ ግን ካብቲ ጽቡቕ ኣይበለጸን። ምሾ እቲ ጽቡቕ ዝበልጽ ነገር እዩ። ርኢኹም፣ እቲ ትገብሮ ብዙሕ ነገር ይሪኦ እዩ ጎይታ። እታ ንእሽተይ ጎደሎ ከይረኣየ ይኽእል እዩ፣ ግን ንስኻ ኩሉ ሻዕ ክትምርምር ኣለካ ንርእስኻ። ክትምርምሮ ኣለካ። ኣነ ዶ ጽቡቕ ዝኸይድ ዘለኹ? ጎይታ ዝፈትዎ ነገር እየ ዝገብር? እዚ ዘምጽኦ ሓሳብ፣ እዚ ሓሳብና ካብ ጎይታ ንጎይታ ዘሐጎሶ ድዩ? ንሰባት ኣይንበል፣ ንሰባት ኣይንበል። ብርግጽ ንሰብ ኢና ክነገልግል መጺና ኣብዚ ምድሪ ዘለና። ንሰብ ኢኻ ተገልግሎ። ግን ጎይታ ብኡ መንገዲ ክተገልግል ባህ ይብሎ? ንምሳሌ ብዛዕባ ኣብዚ ቤት ሓጢኣት ኣሎ ተነስሑ ዝብል ጎይታ እናተዛረበካ፣ ንስኻ ግን ነቲ ሰብ ትሪኦ እሞ ነቲ ጽምኣቱ ትሪኦ፣ ነቲ ኢቭን ሃዋሃው ርኢኻ ክትልውጦ ትኽእል ኢኻ። ጎይታ በዚ ደስ ይብሎ? ኣይብሎን፣ ኣይብሎን። ኢየሱስ ጎይታ እዩ። ስለዚ ኢየሱስ ወደ እርሱ ተመልክቶ ወደደውና እንዲህ አለው፣ አንድ ነገር ጎሎሃል፣ ሂድ ኢሉ፣ ያለህን ሁሉ ሽጥ፣ ለድሆችም ስጥ፣ በሰማይ መዝገብ እንታይ ታገኛለህ ኢሉ። ፕሬዝ ጋድ። ኢቭን ኪድ ከምኡ ግበር ኢልዎ። ከምኡ ምስ ገበርካ ኢሉ ፕሮሚስ ኣትይሉ። ዝገርመኩም፣ ከምኡ ምስ ገበርካ ዝስሕበካ በረኸት ግን ኣሎ። ሱቕ ኢለ ኣይኮንኩን ግበር ዝብለካ። ሪኢኹም፣ ጎደሎ ኣለኒ ኢልካ ኣብ ቅድሚ እግዚኣብሔር ጎደሎኻ ክትእመን ከለኻ፣ እግዚኣብሔር ንኡ ጎደሎ ኣልዒሉ ሽኡ ብበረኸት ይመልኦ። ፕሬዝ ጋድ። ብበረኸት ይመልኦ። ራእይዎ፣ ብጣዕሚ ብጣዕሚ ዓብዪ ኢቭን በረከት፣ ኢቭን ናይ መወዳእታ በረከት እዩ ተዛሪብዎ ጎይታና ዳይሬክት ነዚ ሰብ እዚ። ራእይዎ፣ በሰማይ መዝገብ ምን ይል ታገኛለህ። ኢማጅን፣ ኣብ ሰማይ ምሳይ ክንራኸብ ኢና፣ ብሓደ ኣብኡ ክንነብር ኢና እዩ ዝብሎ ዘሎ። ፕሬዝ ጋድ። ጥራይ ነዚኣ ጥራይ እንድሕር ጌርካ። ሽኡ እንታይ ኢሉ? መስቀሉንም ተሸክመህ ና ተከተለኝ ይብሎ። ሽኡ ደቀ መዛሙርቲ ክትከውን ኢኻ፣ ምሳይ ክትነብር ኢኻ፣ ኣብ ቤት እግዚኣብሔር ክትትከል ኢኻ፣ ኣገልጋለይ ክትከውን ኢኻ። ምስ ወዳእኻ፣ ምስ ሞትካ ኸኣ ምሳይ ኣኽሊል ኣለካ ኣብ መዝገብ። ርኢኹም፣ ኣብ ቤት እግዚኣብሔር ክትትከል ኢኻ፣ ክተገልግል ኢኻ፣ መስቀለይ ተሸኪምካ ምሳይ ክትነብር ኢኻ ኢሉ። እዚ ጌርካ ምስ ወዳእኻ ኸኣ መዝገብ ኣለካ። ኣሜን ዶ? እስቲ ነገልግል ሰባት ደስ ይበልና፣ ደስ ይበለና። ኢየሱስ ጎይታ እዩ። ወላ እቶም ንግልገል ደስ ይበለና። ኣብዚ ቤት ምህላውኩም ጽባሕ በረከት ኣለኩም። በሰማይ መዝገብ ኣለኝ። ሃሌሉያ። ኣብ ሰማይ እዩ በቃ። ኢየሱስ ጎይታ እዩ። እዚ ምድሪ ገዲፍና ክንከይድ ከለና ኣብኡ ኣክሊል ይጽበየካ። ዌልካም ማይ ሰን ይብለካ ጎይታ። ፕሬዝ ጋድ። ጥራይ ጌጋኻ እናፈለጥካ፣ እቲ ዝምላእ እናመላእኻ ኣብዚኣ ምድሪ ወድእ ወድእ፣ ሬዲ ይኹን። ጎይታ መዓስ ከም ዝመጽእ ኣይንፈልጥ። ቀሪቡሎ፣ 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 ቀሪቡሎ እዩ ዝበሃል። ኢየሱስ ጎይታ እዩ። ሓደ መዓልቲ ግን ክመጽእ እዩ። ቀሪቡሎ ጥራይ ተባሂሉ ኣይተረፍን። ምምጽኡ ግድ እዩ። ስለዚ ንዳሎ፣ ኩሉ ጎደሎና ነማልእ፣ ኣብ ቤት እግዚኣብሔር ንተከል። ኮፍ ኢልና ንምሃር። ዘድልየና ካብ ኣምላኽ ጥራይ እዩ። እቲ ዘድልያ ፈሊጣቶ ኣላ። ሓደ ነገር እዩ። እሱ ኸዓ ኣይወሰደላ ኢልዋ። ኣይወሰድ ካብኣስ ኣይጥፋእ። ምክንያቱም ኢትስ ኢምፖርታንት። በቃ ካባና ሓደ ነገር ኣይወሰድ። ኣብ ቤት እግዚኣብሔር ምህላው፣ ቃሉ ምንባብ ተወሲዱ ኣሎ፣ መልስ። ሎሚ ክትምልሶ ኣለካ። ዘጨነቐካ ነገር ኣሎ፣ በቃ ሎሚ ፍለጦ። ህላውነቱ የድልየካ እዩ። ቤቱ የድልየካ እዩ። ኣብኡ እተው፣ እቲ ጭንቀት ክጠፍእ እዩ። ሓደ ጭንቀት እንድሕር ኣለዎ ናብ እግዚኣብሔር ግደፎ። መስቀሌን እቲ እንታይ እዩ ዝብል? ሸክም የከበደው ወደ እኔ ይምጣ፣ እኔም አሳርፈዋለሁ። ፕሬዝ ጋድ። ከዕርፈና እዩ ጎይታ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣሜን፣ ኣሜን። ሃሌሉያ። ፕሬዝ ጋድ። ኣሜን። ኢየሱስ ጎይታ እዩ። ስለዚ መወዳእታ ኮንክሉዥን ክገብረሉ ዘድለየና ሓደ ነገር እዩ። እሱ ኸዓ እንታይ? ኣብ ቤት እግዚኣብሔር ኣብዚኣ ኮፍ ምባል። ውፍ ውፍ ኢልካ ኮፍ፣ በቃ ብትሕትና። ቤት እግዚኣብሔር ኣይልመድን። ጸጽባ ሓድሽ እዩ ዝብል ቃል ኣምላኽ። ሓድሽ እዩ ቤት እግዚኣብሔር። ስለዚ ሓድሽ በረከት ኩሉ ሻዕ እናተጸበኻ ምምጻእ፣ ንኡ እናተቐበልካ ምኻድ፣ ሬዲ ምዃን። ኢየሱስ ጎይታ እዩ። ከም ማርያም ህይወትና ከምኡ ኣይኹን ከኣ። ኢየሱስ ጎይታ እዩ። ኣብ ህላውነቱ፣ ነቲ ህላውነት ኣለልያ ኮፍ ትብል። ኣብ ቤታ ምስ ኣተወስ ክሓልፋ ኣይደለየትን። ኣብዚ ቤት መጺኡ ክሓልፈና ክንደሊ የብልና። ኣብ ገዛና ኸይድና እቲ ህላውነት ክሓልፈና የብሉ። ታይም ሴት ክንገብር ኣለና። ናይ ጸሎት ግዜ፣ ናይ ቃል ህይወት። ብጣዕሚ ዲሲፕሊን ዝኾነ ህይወት እንድሕር ኣለካ፣ መንፈስ ቅዱስ እዚ የድልዮ እዩ። ዲሲፕሊን ኣብ ስራሕ ጥራይ ኣይኮነን። ዲሲፕሊን ብሰዓትካ ምእታው ኣብ ስራሕ፣ ዋው፣ እዚ ሰብ እዚ ኣብ ስራሕ ብጣዕሚ ብዲሲፕሊን ብጣዕሚ እዩ ዝፍለጥ ገለገለ ኢልካ ምዝራብ፣ እዚ ጀብድ ኣይኮነን፣ ኖርማል እዩ። ሰብ ዝክእሎ ነገር እዩ እዚ። እግዚኣብሔር እቲ ኣብ ህላውነቱ ምዃን፣ እቲ ሰዓትካ ሓሊኻ ዲሲፕሊን ጌርካ ንርእስኻ ምግዛእ ግን ዘይከኣል ነገር ኢኻ ስዒርካ ኣለኻ። በቃ መንፈሳዊ ነገር ኣይከኣልን። ናይ ስጋ ነገር ግን ቀላል እዩ። ተማሂርካ ተለማምዶ ትኽእል ኢኻ። ቅልል ዝበለ ምልምምድ። መንፈሳዊ ህይወት ግን ብዙሕ ምልምማድ የድልዮ እዩ። ንለማመድ ኣብ ህላውነቱ ምዃን። ፕሬዝ ጋድ። ኢየሱስ ጎይታ እዩ። ኣሜን፣ ኣሜን። ደስ ኢልኩም ዶ? ባሪኽኩም እዚ ቃል? ኣነ ንበዓለይ ተባሪኸሉ። ምክንያቱም ንኣይ ዝባረኸኒ እየ ንኣኹም ኣምጺኤልኩም። ክብሪ ንኣምላኽና ይኹን። ክንጽሊ ኢና።